ሰካራም ውሽማ ቤተሰብ። ኣፋትሕኒ። በላይ። በላይ። በላይ፣ ሰበይትኻ ኣላ እንዴ? እንታይ ደሊኻ? ሕዚ ቆጸሮ ነይሩና። ዋ፣ ምስ መን? ምስ ሰበይትኻ። ኣይትነግረካ እንድያ? ኣነ እኮ መዓልቲ ሰለስተ ግዜ እኮ እየ ዝመላለስ ናብዚ ገዛ። እንታይ ክትገብር? መን ኢኹም ትብልዎ እቲ በኹሪ? መን? ሳሚ? ንሱ። ወደይ። ገለ ነገረትካን። ኣንታ እንታይ ኢኻ ትፍትፍ ዘለኻ? ኣይሰሚዕኻ። ገና እንየ ካሊእ ክነግረካ። ሕዚ ጠኒሳቶ ዘላ ናተይ። ኣየንደ። ዋ። ዋ፣ ዝኾነ እዚካ ዘይኮነ ናይ ዝዛረቦ። ሰብኣይ እያ ነበረ። ትደንጓ ሰካራ። ጉድኳይ፣ ጉድኳይ በርሀ። ግን ሰካራም ናይ ልቡ እዩ ዝናገር ዝበሃል ከም ንበዓል እዚኦም ዝበሉ እዮም። ናይ ልቦም ዘለዎ ዝፍዝፍ እዮም ዘብሉልካ። ንገሊኡ ይጠቕሞ፣ ንገሊኡ ይጎድኦ።